ሰላም ዝኸበርክንን ዝኸበርኩምንን ሆፕ ሜድያ ዛራ ቻነል ተኸታተልቲ፣ ኣብ ውሽጢ ኤርትራን ኣብ ሙሉእ ዓለም ትርከቡ ኤርትራውያን ብሓበራ፣ ኣብ ዘዘለኹም ድማ ሰላምን ቅሳነትን ዘለዎ ግዜ ክትሕልፉ ዘለኒ ትምኒት እንዳገለጽኩ፣ ንሎማዓንቲ ንዓኻትኩም ይጠቅም እዩ ዝበልክዎ ሓበሬታ ሒዘ ቀሪበ ኣለኹ። እቲ ሓበሬታ ምናልባት ዝጎደሎ ነገር ክህልዎ ይኽእል፣ ኩሉ ተመላሊእካ ስለ ዝኾነ ሙሉእ ነገር የለን። ንስኹም ንክትምልእዎ፣ ምኽንያቱ ኣነ በይነይ ዘይኮንኩ፣ ሓንቲ ኢድ በይና ከም ዘይተጣቕዕ፣ ካባና ናባና ነንሕድሕድና እንዳተመሃርና ንክንከይድ ሓበሬታ ንህዝብናን ንዓና ንኤርትራውያንን ናብ ኣከባቢና ዘሎ ኩነታት ሓበሬታ ንምቕራብ ክንደጋገፍ ካብ ዝብል እዩ። እሞ ንሎሚ ብዛዕባ ህልው ኩነታት ኣፍጋኒስታን ሓድሽ ክስተት ፍጻሜ፣ ምስ ቅድሚኡ ድማ ኣብ 1975 ኣብ ቬትናም ዝተኸሰተ ንባዕሉ እቲ ታሪኽ ክድገም ከሎ ስለ ዝረኣና፣ እሞ ኣብዚ ዘለናዮ ግዜ ድማ ኣብ ሰሜን ኢትዮጵያ ብዝተኸሰተ ናይ 24 ጥቅምቲ ኣብ ዝሓለፈ ዓመት ኣብ መንጎ ፌደራላውን ክልል ትግራይን ናይ ኣሜሪካ ቀጻሊ ዝኾነ ናይ ምትእትታውን ኮታስ ተንኮልን ዝፈሓሰሉ ዘሎ ዞባ ስለ ዝኾነ፣ እዚ ካብዚ ንሕና እንምሃሮ ሓደ ህዝቢ እንተ ደኣ ጸኒዑን በርቲዑን ሰሚሩን ዝሓየለ እንተሓየለ ዝገዘፈ እንተገዘፈ ከሰንፎ ከም ዘይክእል ካብዚ ናይ ኣፍጋኒስታን ንክንምሃር ካብ ዝብል እዩ ከቕርቦ። ከምኡ እውን ኣብ ዓለምና ካብዚ ኣብዚ ዘለናዮ ዘመን ከም ታሪኽ ዓበይቲ ክስተታት ስለ ዝኾኑ ካብዚ ተበጊሰ እየ። ቅድሚ ናብቲ ቀንዲ ኣርእስቲ ምእታወይ ግን ብመጀመርያ ኣብዚ ዘለናዮ ዞባ ቀርኒ ኣፍሪቃ ምስዚ ዘሎ ህሉው ኩነታት ናይ ሰሜን ትግራይ ኣብ ናይ ዘሎ ናይ ግድብ ኣብ መንጎ ሱዳንን ኢትዮጵያን ኣብ መንጎ ሱዳንን ኢትዮጵያን ዘሎ ናይ ዶብ ኣብ ኣልፋሽጋ ሽግራት፣ ቀጻሊ ናይ ኣሜሪካ ልኡኻት ናብዚ ዞባ እዚ ንኽሕዙ ንርኢ። ብፍላይ ኣብዚ ሰሙን እዚ እንተዘሪእና ኣብ ግብጺ፣ ኢጅፕት ናይ CIA ልኡኻት፣ ኣብ ተመሳሳሊ ግዜ ድማ ኣብ ጅቡቲ ናይ CIA ልኡኻት፣ ቅድሚኡ ሰሙን እውን ናይ ሕቡራት መንግስታት USAID ሳማንታ ፓወር ኣብዚ ዞባ እዚ በጺሐን ከም ዝነበራ፣ ድሕሪአን እውን ኣብዚ ሰሙን እዚ እቲ ዝለዓለ ልኡኽ ናይ ሕቡራት መንግስታት ኣሜሪካ ናይ ቀርኒ ኣፍሪቃ ጀፍሪ ፌልትማን በጺሑ ከም ዝነበረ። ስለዚ እዚ እንታይ እዩ ዘርእየካ ዘሎ? ናብዚ ናይ ቀርኒ ኣፍሪቃ ዘለዎም ትኩረት እሞ ገለገለ ጋዜጣታት ከም ዝጸሓፍኦ ካብ ኣፍጋኒስታን ወጺኦም ትኩረቶም ሕጂ ድማ ናብ ኢትዮጵያ ወይ ናብ ቀርኒ ኣፍሪቃ ከም ዝኾነ ኣሜሪካውያን። ስለዚ ካብዚ ብምብጋስ እየ ድማ ነዛ ሕጂ ቀጺላ ኣብ ልዕሊ ኣፍጋኒስታን እንታይ ፍጻሜታት ተፈጺሙ፣ ብኸመይ ከ ምስ ናይ ቬትናም ከዛምዶ ፈቲነ ንዝብል ናባኹም ሓበሬታ ከቕርብ እየ ማለት እዩ። እሞ ድሕሪ እዚ ናይ ዝሓጻር ናይ መሰጋገሪ ሙዚቃ ናብቲ ቀንዲ ኣርእስቲ ክቕጽል እየ። ቀጺለ እውን ኣብ መወዳእታ ናይዛ ቪድዮ እቲ ፍጻሜ ኣብ ናይ ገለገለ ቴሌቪዥን ማዕከናት ንዝወፀ ናይ 2 ደቂቕ ወይ ናይ 1 ደቂቕ ናይ ቪድዮ ኣብ መወዳእታ እውን ኣብቲ ቪድዮ ክገድፈልኩም እየ። ብኣካል ዝነበረ ኩነታት ዘይረኣኹም፣ ዓለም ብምልኡ ዘይረኣዮ ኣሎ ክብል ኣይክእልን እየ፣ ግን ዘይረኣኹም እንተለኹም እቲ ፍጻሜ ከመይ ነይሩ ንክትርእይዎን ኣብኡ ቀጺለ ከቕርቦ እየ ማለት እዩ። እምበር ቀጺለ ናብታ ትስዕብ ናይ መሰጋገሪ። ካብቲ ናይ ኣፍጋኒስታን ክንመሃሮ ንኽእል፣ እቲ ሓይሊ ናይ ኣሜሪካ ዝለዓለ ሓይሊ ልዕሊ 46 ሃገራት ተወሳኺ ምስኦም ልዕሊ 300,000 ዝኸውን ድማ ናይ ኣፍጋኒስታን ኣሜሪካ ዝመሃርዎ ባዕላቶም ወታደራት፣ እቲ ኣሎ ዝበሃል ከበድቲ ኣጽዋርን ነፈርቲ ኲናትን ኣፓቺ ነፈርቲ ኣልቦ ተዋጋእቲ ነፈርትን ኮታ ምስዚ ኩሉ ተደማሚሩ ነዚ ናይ ታሊባን ሓይሊ ናይ ኣፍጋኒስታን ከሸንፎ ኣይከኣሉን፣ ምኽንያቱ ክስዕቦም ኣይከኣሉን። ሕፍረቶም ተቖልቢቦም ድማ ከምቲ ኣብ ናይ ቪየትናም ዝተኸሰተ ብህድማ ብዘይ ምዱብን ሃንደበታዊ ዝኾነ ቅጽበታዊ ኣብ ውሽጢ ሓጺር ግዜ ክኸዱ ከም ዝኸኣሉ፣ እዚ ክስተት እዚ ንዞባና ንዓናን እንተ ጸኒዕና በርቲዕና ዝሓየለ እንተሓየለ ዝበርትዐ እንተበርትዐ ከሸንፈና ከም ዘይክእል ካብዚ ክንመሃር ንኽእል። ኣብ ታሪኽ ብረታዊ ቃልሲ ህዝቢ ኤርትራ እውን ቅድሚ ሕጂ ዝተመስከረ ፍቱን ዝኾነ ኣንጻር ክልቲኦም ሓየልቲ ሃገራት ዝትመወሊ ዝነበረ ሰራዊት ስዒሩ ናጽነት ዘጎናጸፈ ህዝቢ እዩ ህዝቢ ኤርትራ። ሕጂ እውን እንተኾነ ኣብ ዘለናዮ ልኡላውነት ናይ ኤርትራ ንምውሓስ እዚ ኣብ ሰሜን ናይ ኢትዮጵያ ካብ ዝተኸሰተ ኩነታት ጀሚሩ ናይ ኣሜሪካውያን ናብዚ ዞባ እዚ ምቁማት ንሕና እውን ብዓቢ ቆላሕታን ኣንክሮን ክንሪኦ ከም ዘለና ካብዚ ተበጊሰ እየ ነዚ ሕጂ እሞ እቲ ናይ ታሊባን ኣብ ውሽጢ ሰሙን ዘይመልእ ልዕሊ 33 ዞናት ናይ ኣፍጋኒስታን ብዘይ ገለ ኲናት ክሕዝዎ ምኽኣሎምን ህዝቦም መሪሖም ልዕሊ 75 ዝኾኑ ሰራዊት ነዚ ኣቐዲመ ዝጠቐስክዎ ናይ 46 ሃገራት ዝኾና ናይ ኣሜሪካን ናይ ልዕሊ 300 እሞ እዚ ዘይበሃል ትሪልዮናት ገንዘብ ዝወፅኦ ሰራዊት ስዒሮም ንኣፍጋኒስታን ክቆጻጸሩ ምብቅዖም እዚ ንዓለምና ሓደ ዓብዪ ታሪኽ ገዲፉ ናይዚ ግዜ እዚ ዓብዪ ዝኾነ ፍጻሜን ታሪኽን እዩ። እሞ ኣሜሪካውያን ናብ ዝኾነ ሃገራት ክኣትዉ ከለዉ ዲሞክራሲ ንኸምጽኡ ወይ እውን ንምዕባለ ናይ ሓንቲ ሃገር ዘይኮነስ ንገዛእ ርእሶም ረብሓ ንኽምዝምዙን ነቲ ዘሎ ባህርያዊ ሃብቲ ናይተን ሃገራት ንኽጉሕጉሑን እዩ። እንተኾነ ግን ኣሜሪካውያን ይኹን ኩሎም መራሕቲ ናይዘን ምዕራብ ሃገራት ሕጂ ንሕና ዕላማና ወቒዕና ተዓዊትና ኢና፣ እቲ ናብ ኣፍጋኒስታን ምእታውና ንግብረ ሽበራ ደኣ እምበር ኣፍጋኒስታን ምቁጽጻር ኣይኮነን ኢሉ ነቲ ሕፍረቶም ክሽፍኑ ይፍትኑ ኣለዉ። እንተዝኾነ ግን እዚ እቲ ሓቂ ኣይኮነን። ተገዲዶምን ተሳዒሮም ራሕሪሖማ ንኣፍጋኒስታን ከይዶም ኣለዉ። እምበኣር ካብዚ ቀጺለ እቲ ፍጻሜታት ብስእሊ ካብተን ናይ ሓደ ሓደ ጋዜጠኛታት ናይ ዓለም ካብ ዝሰኣልዎ ስእሊ ካብዚኣ ቀጺለ ስዒበ ናባኹም ንኽትርእይዎ ከቕርቦ እየ። እምበኣር ከምዚ ትርእይዎ ዘለኹም ኣብ ስእሊ፣ እዚ እኳ ሓደ ቀዋሚ ድሩቕ ስእሊ እዩ። እንተኾነ ግን ነፍሲ ወከፍ ሰብ ተዓዚቦ ይኹን ኣብ ናይ ዜና ማዕከናት ክሳብ ኣብተን ኣካላት ናይቲ ኣየር ተሰቒሎም ካብ ላዕሊ ተንጠብጢቦም ዝሞቱ ሰባት ከም ዝነበሩ፣ ምኽንያቱ ምስቲ ሃንደበታዊ ዝኾነ ናይ ኣሜሪካ ወተሃደራት ይኹን ኔቶ ካብ ኣፍጋኒስታን ምንስሓብ እቲ ህዝቢ ምስኦም ዝተሓባበርን ምናልባት ምስኦም ኮይኑ ኣብ ልዕሊ ታሊባን ይኹን ህዝቢ ዝፍጽም ዝነበረ ወንጀላት ዝነብሮ ክኸውን ይኽእል። ንሱ እውን እግረይ ኣውጽኒ ኢሉ ምስኦም ክሃድም ኣብ ዝፍትነሉ ዘሎ ግዜ ዘርኢ ምስሊ እዩ። እሞ እቲ ከምዚ እንከሎ እቲ ኩነታት እቲ ዘገርም ታሊባን ጠቕላላ ነዚ ፍጻሜ እዚ ወይ ነዚ ኲናት እዚ ከካይዱ ከለዉ ክሳብ እዚ ሕጂ መወዳእታ 75,000 ወተሃደራት ኣለዎም። ከምኡ እቲ ግምታዊ ናይ ኣሜሪካ ናይ ኔቶ ገዲፍካ ኣብ ታሊባን እዞም 75,000 ንብሎ ዘለና ገዲፍካ ኣብ ኣፍጋኒስታን ወተሃደራት ናይቲ ኣፍጋኒስታን ባዕላ ዘሰልጠነቶምን ዝመሃረቶምን ልዕሊ 300,000 ዝኾኑ ወተሃደራት ናይ ኣፍጋኒስታን ነይሮም። ስለዚ ብጀካ ናይ ኔቶ ናይ ካልኦት ናይ ኣሜሪካ ናይ ዝተፈላለዩ ክስታይ ዘሎ ነዚ ኩሉ ሓይሊ ኮታስ ኣንጻሮም እዚ ዘይበሃል ኣጽዋር ናይ ኣየር ናይ ሰብ ኣልቦ ነፈርቲ ምስ ኩሉ ኣጽዋርን ሓይልን ግን እቲ ኣብ መወዳእታ በዓል መሬት እቲ ዋና እታ ሃገር ዝኾነ ህዝቢ ብኸመይ ገይሩ ከም ዝተዓወተ የርእየና። እሞ እቲ ነዞም ወተሃደራት እዚኣቶም ናይ ኣፍጋኒስታን ንክትምህርን ክትሃንጽን ኣሜሪካ ልዕሊ 100,000 ቢልዮን ዶላር ወጻኢ ገይራ እያ። ካሊእ ብጠቕላላ ኣብ ኣፍጋኒስታን ካብ ትኣቱ ነዚ ናይ ኲናት ኣብኡ ዝካየድ ዝነበረ ዝመወለቶ ልዕሊ 3 ትሪልዮን። እዚ ቀሊል ገንዘብ ኣይኮነን። ብዙሓት ውግኣት ልዕሊ 2400 ዝኾኑ ወተሃደራት ናይ ኣሜሪካ ጥራይ ዝሞቱ ይርከቡ። እቲ ናብኡ ኣተካይዶ ዝነበረት ኩናት ካሊእ ተወሳኺ ዝግበር ንካልኦት ሃገራት ደገፍን ነዚ ኩናት እዚ ኣብ ምምዋሉ ከቢድ ዝኾነ እሞ ብዙሓት ወተሃደራት ስነ ኣእምራዊን ኣካላውን ፀገማት የጋጥሞም ከም ዝነበረን እዚ ኣብ ዝተፈላለዩ ከምቲ ቅድሚ ሕጂ ኣብ ናይ ዒራቅ ዝካየድ ዝነበረ ኩናት እውን ካብኡ ዘይፍለ እዩ። እሞ እንታይ ክብል ደልየ መወዳእታ ኣሜሪካ ኣብ ቪየትናም ዝለዓለ ኩናት ኣካይዳ ተሳዒራ እያ። ኣብ ኣፍጋኒስታን እውን ኣብዚ ዘመን እዚ ምስዚ ዝለዓለ ናይ ቴክኖሎጂን ተራቐቐ ኣፅዋርን ዘለዋ እውን ከም ንሪኦ ዘለና እግሪ ኣውፅን እንዳበለት ንኣፍጋኒስታን ጠንጢና ትከይድ ከላ ንርኢ ኣለና። ሙሉእ ብሙሉእ ድማ እቲ ዘገርም ግን ንሱ ኣይኮነን። 75,000 ንልዕሊ ዳርጋ 300,000 ወታደር ናይ ኣፍጋኒስታን፣ ናይ ኣሜሪካ፣ ናይ ኔቶ ጌርካ ኣብ ውሽጢ ሓደ ሰሙን ን33 ዞን ኣብ ውሽጢ ሓደ ሰሙን ብዘይ ኩናት ክቋፃፀሩ ምኻሉ እዮም። ስለዚ ክሳብ ክንደይ በቲ ዘካየድዎ ዝነበሩ ታሊባን በርቲዖም ምስ ህዝቦም ኮይኖም ብሓባር እቲ ናይ ወፃኢ ሓይሊ ርዒዱን ሰንቢዱን ነቲ ዘካየዶ ኩናት እውን ክዕወተሉ ከም ዘይክእል ኣረጋጊፁን ጠንጢንዋ ንኣፍጋኒስታን ብህድማ ከም ዝኸደ እዚ እዩ። ስለዚ ካብዚ እንምሃሮ እንታይ እዩ? ኣሜሪካ ዝገበረት ተገበረት፣ ኣብ ዝኸደት ተኸደት ክትዕወተሉ ትኽእል ሃገር ክህሉ ይክእልን እዩ። ምስ ደቂ ሃገር ተቓሊሳ በቲ ዘለዋ ፀብለልትነት ናይ ኣፅዋርን ሃብትን ተመኪሓ ንዝኾነ ይኹን ሃገር ከተንበርክኻ ከም ዘይክእል ካብዚ ክንምሃር ንኽእል። ቅድሚ ሕጂ ኣብ ተስዓታት እውን ርኢና ኢና ካብ ሶማል ከመይ ገይሮም ሃዲሞም ከም ዝኸዱ፣ ሬሳ ናይ ኣሜሪካውያን ክጎትዎም ምስ ጀመሩ። ኣብ ሱርያ እውን ኣለዉ ሕጂ፣ ኣብ ዒራቅ እውን ከመይ ገይሮም ገዲፎም ከም ዝኸዱ ርኢና። ስለዚ ካብዚ ንሕና እውን ኤርትራውያን ይኹን ኣብ ቀርኒ ኣፍሪካ ዘለና ህዝብታት ኣፍሪካን ኩሉና ጭቁናት ህዝብታት ናይ ዓለም ኣንጻር ገበትን ከምኡ ድማ ከምዚ ናይ ኣሜሪካ ዝኣምሰሉ ዓመፅትን ዘይንብረቶምን ዘይሃገሮምን ክምዝምዙን ክረግፁን ዝደልዩ ሃገራት ኩልና ሰሚርና ተቢዕና ኣህዛብ ኣንጻሮም ጠጠው ክንብል ከለና ነፍሲ ወከፍ ሃገር ድማ ደቂ ሃገር ብሃገር ድሕነት ከም ተረጋግፅ ርጉፅ ምዃኑ ከረጋግፅ ዝደሊ። እዚ ወድዓንኩም ንሎሚ ዘዳለኹ ቪድዮ እዚ ይመስል። ኣብ ቀጻሊ ነዚ ዝመሳሰል ጠቓሚ ዝኾነ ቪድዮ ሒዘ ክቐርብ እየ። ኣብ ከምዚ ኣቐዲም ኣቢለ ዝጠቐስክዎ ኣብቲ መእተዊ እቲ ኩነታት ናይ ቪየትናም ምዕዋት ኣብ 1975 ኣዝዩ ጽንኩር ዝነበረሉ ክልተ ደንብታት ተፋጢጠን ናይ ሳልሳይ ኩናት ዓለም ናይ ኒኩለር ኩናት ክህሉ እዩ ኣብ ዝበሃለሉ ኤውሮጳ ይኹን ሙሉእ ዓለም ኣብ ስግኣት ኣብ ዝነበረትሉ እዋን እዩ ነይሩ። እንተኾነ ግን ቪየትናማውያን ኣብቲ ዝለዓለ ዝሓየለን ዝበሃል ቀዳማይ ካልኣይ ኩናት ዓለም ዘይተሃስየት ልዕል ኢላ ዳርጋ ንዓለም ብምሉእ ንክትቆጻጸር ምስቲ ናይ ሕብረት ሶቪየት ደንበ ተፋጢጣ ዝነበረት ሃገር እተካይዶ ዝነበረት ኩናት ብምዃኑ እዚ እቲ ብሉጽ ዝገብሮ ናይ ቪየትናማውያን ዓወት ኣብ ልዕሊ ኣሜሪካ ሕፍረት ተሰኪሞም ክሃድሙ ከምዚ ናይ ሕጂ 2021 ኣብ ኣፍጋኒስታን ብታሊባን ዝተፈጸመ ፍጻሜ ማለት እዩ። እሞ ኣብቲ እዋን እቲ ንሕና እውን ብረታዊ ቃልሲ ህዝቢ ኤርትራ ይካየድ ነይሩ። ናብ ዓወት ገጹ ዳርጋ ይቀረብ ነይሩ፣ ግን ምስ ኩሉ ኩነታት ምቅያር ሚዛን ናይ ደርጊ በቲ እዋን እቲ ስርዓት ደርጊ ኣዝሊቕና 78 ከም ዘዝለቕና። ኣብ 1975 ምስቲ ናይ ቪየትናም ምዕዋት ኣብ ኣፍሪካ እውን ዝተዓወታ ሃገራት ነይረን። ንሳቶም ድማ ኣንጎላ፣ ጊኒ ቢሳው ከምኡ ድማ ሞዛምቢክ። እዚአን እውን ብረታዊ ቃልሲ ብምክያድ እየን ኣንጻር ፖርቱጋል ተዓዊተን ናጻ ዝኾና ሃገራት ብብረታዊ ቃልሲ ዘረጋገጻ። እሞ ሓደ ህዝቢ እንተ ደኣ ሰሚሩ፣ እንተ ደኣ ጸኒዑ፣ ዝመጸ ይምጻእ፣ ዝሓየለ እንተሓየለ ከንበርክኾ ከም ዘይክእል ካብዚ ናይ ዝሓለፈ ታሪኻትን ሕጅን ንምሃር ንዕዘብ ኣለና፣ ክንምሃር ከኣ ይግባኣና። እቲ ሽዑ ናይ ቪየትናም ጽንኩር ዝገብሮ እውን ክልተ ደንበታት ከምዛ ቀዲም ዝጠቐስኩ ናይ ኒኩለራዊ ኩናት ከይህሉ ዝፍርሓሉ ዝነበረ እዋን እዩ። እሞ እቲ ዝሑል ኩናት ኣብቲ እዋን እቲ እውን ሕብረት ሶቪየት ኣብ ኣፍጋኒስታን ካብ 1979 ክሳብ 89 ነይራ እያ። እሞ ብሃገራት ኣዕራብ ይኹን ኣሜሪካ መጃህዲን ዝበሃሉ ኣንጻር ሶቭየት ዝቃለሱ ነይሮም። እቶም ኣብቲ እዋን እቲ ዝተዓወቱ ኣብ ልዕሊ ሕብረት ሶቭየት እውን ኣፍጋኒስታን ክትቆጻጸር ኣይከኣላትን፣ ድሕሪ 10 ዓመት ጠንጢናታ ከይዳ እያ። ቅድሚኡ እውን ናይ እንግሊዝ ነይሩ። ስለዚ እንታይ ዘረዳእካ ዘሎ እዞም ህዝቢ እዚኦም ጸኒዖም ንሃገሮም ንህዝቦምን ስለ ዝተቓለሱ ብዘየገድስ እቲ ንሶም ዝተኸልዎ ስርዓት ንዓና እሱ ኣይኮነን ዘለና። እንታይ ደኣ ሓደ ህዝቢ ካሊእ ሃገር መጺኡ ክጉዕጽጾን ክዕምጽጾን መሬቱ ክግብትን ኣብ ዝደሊ እንተ ደኣ ሰሚሩ ተቓሊሱ ክዕወት ከም ዝኽእል እዚ ብሩህ ዝኾነ ኣብነት እዩ። ቀጺሉ ኣብ 1990 እቲ ዝሑል ኲናት ኣኸቲሙ ምብትታን ናይ ሕብረት ሶቭየት ኣብ ዘጋጠመ እዋን፣ ድሕሪኡ ኸኣ ናይዚ ናይ ፍጻሜ ናይ 11 ሰፕተምበር ኣብ ኣሜሪካ ዘጋጠመ ብእኡ ናይ ግብረ ሽበራ ንምውጋእ ካብ ዝብል ኣብ ኣፍጋኒስታን 2001 ኣትያ። ኣሜሪካ ጥራይ ዘይኮነስ ናይ ኔቶ እውን ሃገራት ኣትየን፣ ጀርመን፣ ፈረንሳ፣ እንግሊዝ፣ ኩለን ኮታ ሃገራት ብልዑል ኣጽዋር እየን፣ እዚ ዘይበሃል ኣጽዋርን፣ ማለት ከቢድ ዝኾነ ኲናት እዩ ዝካየድ ነይሩ። እሞ ድሕሪ ናይ 20 ዓመት ድማ መጃህዲን ማለት ታሊባን ኣብ ልዕሊ ኣሜሪካ ከምዚ ሕጂ ዝረኣኹሞ ዓበይቲ ዝኾነ ዓወታት ኣመስኪሮም፣ ክሳብ ብሸበድበድን ብህድማን ኣብቲ ዜናታት ናይ ዓለም ከመይ ከም ዝነበረ ርኢኹሞ ኢኹሞ። ነዚ ዝምልከት እውን እቲ ናይ ሓደ ሓደ ናይ ቪድዮ ምስክርነት እንዳረኣና ከመይ ነይሩ ንዝብል ክሕብር ክፍትን እየ። ናብኡ ናብቲ ናይ ፍጻሜታት ከመይ ኢሎም ብሸበድበድ ኢሎም።